مستيات بيتنا سلام كمي تصنيحكم كبرات تخاتلتنا بعلت حدا نحسي خلتشحن 26 اب كبابي دوب السودان فولي سمو شرارينا اب استباهل بوتا كاب وقحتا جميرو كساب دحر قطري اب منغو حيلتات تግራይን ሰራዊት ማእከላይ መንግስቲ ኢትዮጵያን ኩናት ከም ዝነበረ ይፍለጥ መንግስቲ ኢትዮጵያ ዛጊት ብዛዕባ እዚ ጉዳይ ዝኾነ ዝሃቦ ወግዓዊ መግለፂ እኳ እንተዘየለ ሕወሓት ግን ነቲ ፍጻሜ ብዝምልከት ተወሰኽቲ ሓበሬታታት ይህብ ኣሎ ሎሚ ቀትሪ መንግስቲ ትግራይ ኣብ ዘውፅኦ መግለፂ እቲ ኣብ ሱዳን ብጀነራል ሓምዳን ደጋሎ ወይ ሕመቲ ዝምራሕ ወሃብ ህጹጽ ደገፍ ዝኾነ ሰራዊት ኣብ ኩናት ሸረሪና ከም ዝተሳተፈ ገሊጹ ኣሎ እቲ መግለፂ ብተወሳኺ ብስም ዘይጠቐሶም ኣብቲ ከባቢ ዝተዋፈሩ ዕጡቓት ሓይልታት እውን ኣብቲ ኩናት ኢዶም ከም ዘእተዉ ይኸስስ ብምቕጻል ሰራዊት ምክልኻል ኢትዮጵያ ብናይ ምድርን ኣየርን ሓይልታቱ ኣቢሉ ብዕለት ሓደ ነሓሰ ብኸቢድ ብረትን ብነፈርትን ከም ዝተንቀሳቐሰ ዝተፈልጠ ኮይኑ ሕወሓት ነቲ ወራራ ሓይሊ ዝበሎ ሰራዊት ኢትዮጵያ ከም ዝመከቶ ሓቢሮ መንግስቲ ትግራይ ኣብ ዘውፅኦ ጋዜጣዊ መግለፂ ሰራዊት ምክልኻል ኢትዮጵያን ተሓጋገዝቱን ኣብቲ ኩናት ከቢድ ክሳራታት ስለ ዝወረዶም ሆስፒታላት ምዕራብ ትግራይ ጎንደርን ከባቢኡን ብውግኣት ኩናት ኣዕለቕሊቖም ኣለዉ ኢሎ መንግስቲ ኢትዮጵያ መልክዕ እቲ ኩናት ንምቕያር ንገለ ውግኣት ክሳብ ብነፈርቲ ናብ ካልኦት ክፍልታት ኢትዮጵያ ከም ዘገዓዓዞምን ሕወሓት ይሕብር ኣብ መወዳእታ መንግስቲ ትግራይ እቲ ብዕለት ሓደ ጀሚሩ ዝፈሸለ ኩናት ብኻልእ ኣንፈት እውን ክቕፅል ከም ዝኽእል ብምግማት ንመኸተ ተዳልዩ ከም ዘሎ ገሊጹ ክቡራት ተኸታተልትና ብወገን መንግስቲ ትግራይ ብዛዕባ ኩናት መግለፂታት እናወሓዘ መንግስታውያን ማዕከናት ዜና ኢትዮጵያ ግን ሎሚ ብዛዕባ ምትካል ገረብ ብሰፊሑ ክጽብጽባ ውዒለን ኣለዋ ነቲ ብኽልቲኡ ወገን ዝቐርብ ዜናዊ ትሕዝቶታት ንዝረኣየ ኩሉ እቶም ሓይልታት ኣብ ሓንቲ ሃገር ዝነብሩ ኣይመስሉን ኢሉ ክድምድም ይኽእል ዓበይቲ ማዕከናት ዜና ዓለምና ብዛዕባ እዚ ካይድ ኣሎ ዝበሃል ኩናት ንመንግስቲ ኢትዮጵያ ሕቶ እኳ እንተቕረቡ ስርዓት ብልጽግና ግን ርእይቶን ሓበሬታን ካብ ምሃብ ተቖጢቡ ኣሎ ቢቢሲ ዝረኸቦ ወተሃደራዊ ምንጪ ከም ዝገለጾ እንተኾይኑ እቲ ኣብ ሸረሪና ክካየድ ዝወዓለ ኩናት ሽዑ ቀዳም ኣማሲኡ ደው ኢሉ እዩ እቲ ምንጪ ፈለማ መጥቃዕቲ ዝኸፈቱ ሓይልታት ፌደራል እዮም እቲ ግጭት ኣብቲ ምስ ሱዳን ዘዳውብ ምዕራባዊ ዶብ ትግራይ ኣብ ዝርከብ ከባቢ ሸረሪና ብኣቆጻጽራ እቲ ከባቢ ወጋሕታ ሰዓት 5 ፈረቓን ጀሚሩ ክሳብ ድሕሪ ቀትሪ ሰዓት 4 ቀጺሉ ነይሩ ይብል ኣብቲ ኩናት ብወገን ሓይልታት ትግራይ ኣርሚ 13 ብወገን ፌደራል ድማ ድሕሪ ስምምዕ ፕሪቶርያ ንምዕራብ ትግራይ ንምቁፅጻር ብመንግስቲ ፌደራል ዝተመስረተ ተከዘ ዘብ ዝበሃል ሓይሊ ዝተደገፈ ሰራዊት ፌደራል ከም ዝተሳተፈ እቲ ወተሃደራዊ ምንጪ ሓቢሩ ኣብዚ ጉዳይ ሓበሬታ ንምርካብ ቢቢሲ ንጠቕላላ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብኢሜይልን ብቴሌፎንን ተወኪስዎ ነይሩ ኮይኑ ግን መልሲ ኣይረኸበን ብተወሳኺ ኮነሬል ቢረሳው ሽፈራው ሓላፊ ህዝባዊ ርክባት ሰራዊት ምክልኻል ኢትዮጵያ ብቴሌፎን ንምዝርራብ ዝተገብረ ጻዕሪ ኣይሰመረን ሸረሪና ዝበሃል ከባቢ ኣብ ዶባት ትግራይን ሱዳንን ዝርከብ ብወገን ሱዳን ድማ ኦም ባራካት ተባሂሉ ዝፍለጥ ከባቢታት ምዃኑ ዝተረኽበ ሓበሬታ ይንጽር ኣብ መሬት ሱዳን እቲ ብኣርሚ 70 ዝፍለጥ ሓይሊ ምክልኻል ትግራይ ክንቀሳቐስ ከም ጸንሐ ዝፍለጥ ኮይኑ ኣርሚ 13 ዝተባህለ ካልእ ኣሃዱ ግን መዓስን ብኸመይን ኣብዚ ከባቢ ድፍዓቱ ከም ዘደልደለ ብንጹር ዝተፈልጠ ነገር የለን እቲ ክሳብ ሕጂ ብወገን መንግስቲ ትግራይ ዝወሃብ ዘሎ ሓበሬታታት ብነፃ ኣካል ክረጋገጽ ኣይከኣለን ሕወሓት ምስ ኤርትራ ሰራዊት ጀነራል አልብርሃንን ካልኦት ኣብ ኢትዮጵያ ዝንቀሳቐሱ ዕጡቓት ሓይልታትን ጸሚዱ ከም ዘሎ ኣይሓብእን መንግስቲ ኢትዮጵያ ግን ምስ ጀነራል ሰራዊት ሓምዳን ደጋሎ ምትሕብባር ከም ዘለዎ ብወግዒ ሓቢሩ ኣይፈልጥን ኮይኑ ግን እቲ ብአልብርሃን ዝምራሕ ሰራዊት ሱዳን ሕመቲ ካብ ባህር ዳር ኢትዮጵያ ብዝተላዕላ ድሮናት የጥቅዓኒ ኣሎ ክብል ብተደጋጋሚ ይኸስስ ኣብ ማሕበራዊ መራኸቢታት ዝነጥፉ ምስ መንግስቲ ትግራይ ዝደናገጹ ውልቀ ሰባት ኣብዚ ናይ ዝሓለፈ ቀዳም ኩናት ሕወሓት ድሮናት ከም ዝተጠቕመ ይገልጹ ኮይኑ ግን እዚ እውን ሓቅነቱ ክሳብ ክንደይ ከም ዝኾነ ንምርግጋጽ ኣይተኻእለን ሕወሓት ክሳብ ሕጂ ካብ መግለፂታት ሓሊፉ እቲ ኩናት ከመይ ከም ዝነበረ ዘርኢ ናይ ቪድዮ ምስልታት ኣይዘርግሕን መንግስቲ ኢትዮጵያ ኣብ ዝቐረበ እዋን ሰራዊት ትግራይ ናብ ሱዳን ኣትዩ ኣብ ጎኒ ሰራዊት አልብርሃን ተሰሊፉ ኣንጻር ሰራዊት ዳጋሎ ይዋጋ ኣሎ ክብል ከሲሱ ነይሩ
ኣብ ሱዳን ዝካየድ ዘሎ ኩናት ብኢደ ዙር ብዙሓት ካብ ሱዳን ወፃኢ ዘለዉ ሓይልታት ይሳተፍዎ ከም ዘለዉ ይፍለጥ። ጀነራል ሓምዳን ደጋሎ ብቐንዱ ብሕቡራት ኢማራት ዓረብን ኢትዮጵያን ደገፍ ከም ዝረክብ ክግለጽ እንከሎ ሰራዊት አልቡርሃን ከዓ ካብ ስዑድያን ኤርትራን ምድንጋጽ ይረክብ። እቲ ብቐዳም ጀሚሩ ዝተባህለ ኩናት ስለምንታይ ሓደ መዓልቲ ኣብ ዘይመልእ እዋን ደው ኢሉ ዝፍለጥ ነገር የለን። ብልጽግና ብኻልእ ኣንፈት ተጠውዩ ከጥቅዓኒ እዩ ዝብል ክሲ ዘለዎ ሕወሓት እቲ ብሸረሪና ዝነበረ ኩናት ቀዳም ድሕሪ ቀትሪ ደው ከም ዝበለ ኣፍሊጡ ኣሎ። ሕጂ እንታይ ክስዕብ እዩ? መን እንታይ ክገብር እዩ? እቲ ኩናት ከ ንመን ይርብሕ ይኸውን? ብድሕሪ ሕወሓት ዘለዉ ሓይልታት እንታይ ክሕግዙ ይኽእሉ? እዚ ኩናት ንመንግስቲ ብልጽግና ኣብ ቀረባ እዋን ዝኣሉ ዶ ይኸውን? ጽልዋ ናይዚ ኩናት ከ ካብ ኢትዮጵያ ወፃኢ ኣሰሩ ኣበይ ክርከብ ይኽእል? ብዛዕባ እዚ ኩናት ማሕበረሰብ ዓለም ብፍላይ ከዓ ኣሜሪካ እንታይ ትሓስብ? ውዕል ፕሪቶርያ ተቐቢጹ ድዩ? ኮይኑዎም ድዮም ብልጽግናን ሕወሓትን ኣብ ሓንቲ ሃገር ተሰማሚዖም ክነብሩ ዘይክእሉ? እቲ መፍትሒ ኸ እንታይ ክኸውን ዝብሉ ዓበይቲ ሕቶታት ክለዓሉ ግድን እዩ። ነዚኦም ንምምላስ ዓሚቕ ትንተና ስለ ዘድሊ ክሳብ ካልእ እዋን ኣብ መደብና ብሰፊሑ ነብርሆ በዚ ሎሚ ሕወሓት ኣውፂእዎ ዘሎ ሓድሽ መግለጺ ክንፋነወኩም። ጆኖሳይዳዊ ውልቀ መላኺ ስርዓት ብልጽግና ብዕለት 25 ሓምለ 2018 ዓመተ ምህረት ካብ ወጋሕታ ጀሚሩ ኣብ ምዕራብ ትግራይ ብኣንፈት ሸረሪና ኣብ ልዕሊ ሰራዊት ትግራይ ቁሉዕ ውግእ ከም ዝኸፈተ ይፍለጥ። ኣብቲ ውግእ ህጹጽ ሓይልታት ደገፍ ተባሂሉ ዝጽዋዕ ብመሐመድ ሓምዳን ዳጓሎ ሄሚቲ ዝምራሕ ዕጡቕ ሓይሊ ሱዳንን ካብቲ ከባቢ ተገዲዶም ዝተኣኻኸቡ ዕጡቓትን እውን ዝተሳተፍሉ ኮይኖም ዕሱብ ሰራዊት ጆኖሳይዳዊ ውልቀ መላኺ ስርዓት ብልጽግና ብዕስለ ተዳጒኑን ኣለኒ ዝብሎ ኩሉ ዓይነት ዓቕምታት ሓይሊ ምድርን ኣየርን ተጠቒሙን ካብ ወጋሕታ ጀሚሩ ክሳብ ኣጋምሸት ተደጋጋሚ መጥቃዕታት ከካይድ ፈቲኑ እዩ። ይኹን እምበር ፍትሓዊ ዕላማት ሓንጊጡ ሕድሪ ስዋዕተይ ኣይዕብርን ዝበለ ጅግና ሰራዊት ትግራይ ነቲ ተሃንዲዱ ዝመፀ ወራሪ ብምምካት ንሕልሚ ጸላኢ ከፍሽሎ ክኢሉ ኣሎ። ብምዃኑ ሰራዊትና ለምውን ከም ትማሊ ብቕያ ዝዝንቶ ንታሪኽ ዝስነድ ዘኹርዕን መስተንክራውን ጅግንነት ፈጺሙ ኣሎ። ክብርን ሞሳን ድማ ይግብኦም። እቲ ተዳጒኑ ዝኣቶ ዕሱብ ሰራዊት ብልጽግናን መሻርኽቱን ንምርኣዩ ብዘሕዝን መንገዲ ዝሃለቐ ኮይኑ ሕዚ ትካላት ጥዕና ምዕራብ ትግራይ ጎንደርን ከባቢኡን ብውግኣት ጸላኢ ዓብለቕለቕ ኢለን ይርከባ። ነዚ ስዒቡ ኣብቲ ከባቢ ንዝተፈጠረ ምድንጋጽን ንምሽፋን ብዙሓት ውግኣት ብኣውሮፕላን ተጻዒኖም ናብ ካልኦት ከባብታት ኢትዮጵያ ተወሲዶምን ይውሰዱን ኣለዉ። ብልጽግና ንህዝቢ ትግራይ እንተይብረሰ ፈጺሙ ክድቅስ ኣይኽእልን። ብምዃኑ ትማሊ ዝፈተኖ ብዕስለ ዝተሰነየ ወራር ኣብ ዝኾነ እዋን ብዝኾነ ኣንፈት ክቕጽለሉ ከም ዝኾነ ከጠራጥር ኣይኽእልን። ህዝቢ ትግራይ ድማ ህልውንኡን ድሕንነቱን ሉዓላውነቱን መሰል ዓርሰ ውሳንኡን ናይ ምውሓስ ሕጋውን ተፈጥሮኣውን መሰል ኣለዎም። ስለዚ ኣብ መንጎ ምብራስን ምህላውን ኣብ ዝካየድ ግጥም ዓወት ናይ መን ምዃኑ ዓለማዊ ተመክሮ ኾነ ናይ ባዕልና ታሪኽ ህያው ምስክር እዩ። ክብርን መጎስን ንጀጋኑ ስዋዓትና ዘበት ንብሔራዊ ብርሰት ብሔራዊ ክልላዊ መንግስቲ ትግራይ መቐለ። ኣብ መወዳእታ ሓንቲ ሓበሬታ ኣላትና ክቡራት ተኸታተልትና እቲ ብሓልዮት ኤርትራዊ ማሕበር መኽሰብ ኣልቦ ትካል ኣብ ጀርመንን ምትሕብባር ኣባላት ፖለቲካዊ ሓይልታት ኤርትራን ኣብ ከተማ ፍራንክፈርት ዝካየድ ሰፊሕ በዓል ኤርትራ እንሆ ኣብዚ ዓመት እዚ እውን ንማሕበራውን ፖለቲካውን ኩነታት ሃገርና ኤርትራ ዘንጸባርቕ መድረኻዊ መደባት ዝሓዘ ምድላዋት ሰሪዑ ይርከብ። ፌስቲቫል ፖለቲካዊ ሓይልታት ኤርትራ ካብ ዕለት 7 ክሳብ ዕለት 9 ነሓሴ 2026 ኣብ ዘሎ ግዜ ክካየድ እዩ። ስለዚ ኩሉ ብህዝቡን ሃገሩን ዝግደስ ንኽሳተፎ ብኽብሪ ፃዊዒትና ነቐርብ። ኣብዚ ኣገዳሲ ተነፋፊቑ ፀንሐ ኤርትራዊ ዝረኸበሉ ፌስቲቫል እዚ ብመሪሕነት ፖለቲካዊ ሓይልታት ኤርትራን ዕዱማት ኣጋይሽን ዝቐርብ መግለፂታትን ንተሳተፍቲ ዕድል ዝህብ ሰሚናርን ይዳሎ ምህላውን እናሓበርና ቆፀራና ኣብ ፌስቲቫል ፍራንክፈርት 2026 ክኸውን ኩሉ ቅዱስ ኤርትራዊ ከዓ ንኽሳተፎ ንፅውዕ። ዝካየደሉ ቦታ ኣብ ቦከንሃይመር ቫርተ ሜርቶን ሽትራሰ 26 ፍራንክፈርት ጀርመኒ እዩ።
ኣብቲ ምሸት ድምፃዊ ዓንዲት ምርኢቱ ከም ዘቐርቡን ክንሕብር ንፈቱ ኣሰናዳኢት ሽማግለ ፌስቲቫል 2026 መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي